ሰዓዳ በኽያ በኽያ ዘፍ ምስ በለት፣ እንተ ተወልደኸ ወዲ ወዲ ገባ ድዩ ወዲ ተምሃራይ ጦር ሰራዊት እዩ ዝውለድ? ወደይ ኢለኸ ምስ ደቀይ ክጽንብሮ ማለት ድዩ? እናበለት ኣብ ሓሳብ ትጥሕል ነበረት። ዓብደላ ካብ ጀዛን ክመጽእ ከሎ ግዜ ንገዝኦም ብሰብ ኣራግጽ እዩ ዝጠፍእ ነይሩ። ወጃዕጃዕ ብላዕ ስተ ይበሃል። ዝበጽሓ ኣንስቲ ዕልል እናበላ ይኣትዋ። ኩሉ ብጸሓይ እንቋዕ ሓጎሰካ ሰዓዳየ፣ እንቋዕ ሓጎሰኪ ሰዓዳየ እናበላ ኮፍ መበሊ የጣጥሕ ነይሩ። ሎሚ ግን እንዳ ሓዘን እኳ ይዕምር። ንመዘናግዒ ሓዘንተኛታት ኢልካ ዝግበር ብዙሕ ወግዕታት ስለ ዘሎ፣ እቲ ንዓብደላ ክበጽሕ ዝመጽእ ዝነበረ ሰብ ለመም ኢሉ ይኣቱ፣ ለመም ኢሉ ይወጽእ ነበረ። እቲ ናይ ቀደም በየን ገይሩ ክመጽእ፣ ኩሉ ሰብ ብልቡ ጥራይ ዘኪርዎ ይሓልፍ ነይሩ። ሰብኣይን ሰበይትን ምስ ደቆም ምስ ተረፉ እውን ሓድሽ ሓዘን ዝዓጸዉ ስድራ ቤት እዮም ዝመስሉ ነይሮም። ዓብደላ ዋእ ንግዲ ዝበሃል ዘይተርፈኒ ዝነበረ፣ እንታይ ክገብር ከድኩ? እግረይ ትሰበር ክብል፣ ሰዓዳ ኸኣ ንሱ እንተ ዝነብር ነይሩ ናብ ቀብሪ ሓትነይ ምሳይ ምኸደ እሞ ሒዙኒ ምስ ተመልሰ ነይሩ። ዋላ እቲ ቀብሪ ዘይተርፈኒ ኸ ዝነበረ። ወረ ሓዲረስ ምስቶም ንግሆ ብለይቲ ዝጉስጉሱ እንደመርኮብኩ ነይረ እየ ክትብል ብነናቶም ብሓሳብ ክህውትቱ ጥራይ ክልተ ወርሒ ሓለፈ። ዋይ ክሓስም ከምዚ ዓይነት ህውተታ ካብዚ ዝኸፍእ ነገር የልቦን። ዓብደላ ምዃኑ ደኣ ኣበይ ኢልዎ እምበር ንሰዓዳ ከደዓዕሳ ኣይጸልእን። ክቱር ጓሂ ዘለዎ ሰብ ግን ብቓላት ዋላ ሓንቲ እኳ ክገብር ኣይክእልን። ንመጀመርያ ግዜ ዝተዘራረብሉ ግን ሙሉእ ለይቲ ብኾፎም ሓደሩ። ሰዓዳ ዘጋጠማ ኩሉ ሰብ ፈለማ ክሳብ መወዳእታ ነገረቶ። ዓብደላ ካብ ኣፍ ሰዓዳ ክሰምዖ ከሎ ሓድሽ ሕርቃንን ቁጥዐን ኣብ ገጹ ተራእየ። ኣሕ ኢሉ ኸኣ ኣስናኑ ሓርቀመ። ካብ ሽዑ ንኔው ቅርጺ ሓሳቡ መዕገቲ ኣይነበሮን። ካብዚ ዝዓቢ ድፍረት የልቦን። ቀደሙ እውን ኣሕዋትና ቀቲሎምልና፣ ዓድና ኣንዲዶምልና እዮም። ሎሚ ኸኣ ካብዚ ዝኸፍእ ደኣ እሞ እንታይ ክመጸና እዩ? ነዚኦምሲ ከምታ ናቶም ሓዊ ሒዝካ እምበር በለ። ሰዓዳ ነዘን ናይ መወዳእታ ቃላት ናይ ዓብደላ ብንጹር እኳ ሰሚዓተን እንተነበረት ከይመልኣትሉ ትም በለት። ዓብደላ ብጎቦ ዓይኑ እናጠመታ ምስ ቀረብኪ ነደይ ሓሊማ ለኣኽላ ኢኺ መጺኣ ክትሕርሰኪ በላ። እቲ ዝን ምባል እናተሓሳስቦ ሰዓዳ ሓቁ ይኺድ፣ ኣነ እውን ነብሰይ ዘይፈለጥኩ እምበር ምኸድኩ። እወ ሕነ ይፍደዩ ይኺድ እናበለት ብውሽጣ ንዕኡ ግን ናበይ ዲኻ ክትከይድ በለቶ። ዓብደላ መልሲ ከይሃባ እዞም ቆልዑ ሃየ ሓደራ ኣይትሕመቒ። ጀሚላ ግን ምሳይ ትኺድ ኣብኡ ትምሃር። ጽንሕ ኢሉ ኸኣ ኣይ ደሓን እዩ ንተኣኻኸበሉ እዋን ከኣ ይመጽእ ይኸውን ብዝብሉ ዘረባ ቆሪጹ ተበጊሱ ምህላዉ ገለጸላ። ሰዓዳ ብቁጥዐን ኣመት ቃላትን ናይ ዓብደላ ሓበን ተሰምዓ። ይኹን እምበር ብምፍልላዮም እናሓዘነት ነብሰይ እንተዝፈልጥ ደቂ እዛ ሒዝና ምኸድና። ጽናሕ እንዶ ጠቕሊልና ክንከይድ ከምኡ ምሓሸና በለቶ። ዓብደላ ክሳብ ትሓርሲ እሞ ኣብዚ ጽንሒ ሽዑ ኸኣ ትርእዮ። ኣነ ግን ክኸይድ እየ ንጀሚላ ምሳይ ክማልኣ ኢሉ ብርእሱ ናይ ምኻድ ምልክት እናገበረ ከም ዘይጸንሕ ኣረጋገጸላ። ዓብደላ ንጽባሒቱ ንግሆ ጀሚላ ጓለይ ምሳይ ዶ ትኸዲ? ምሳይ ክወስደኪ። ሕራይ ዶ ጀሚላ? በላ ፍቓደኛ ኮይና መታን ክትከይድ እናቀባጠረ። ጀሚላ ይዓሳ ናበይ ኢና ንኸይድ? በለቶ። ፍሽኽ ኢሉ ኣነ ናብ ዝኸድክዎ ምሳይ ትኸዲ በላ ጥቕስ ኢሉ መልሲ ክሰምዕ እዝኑ እዝኑ ሕዝ ኣቢሉ። እሞ ንበይንና ኣነን ንስኻን ጥራይ? ዋይናኸ? እዚኦምከ? ንኣሕዋታ። ኣብዚ ክተርፉ? በለቶ ቅጽበታዊ መልሲ ንምርካብ ጭንቕ ኢላ እናጠመተቶ። ዓብደላ፣ እወ ኣብዚ ክተርፉ እዮም። ንሕና እኮ ዳሕራይ ክንምለስ ኢና። ሰዓዳ ኸኣ ምስ ደቃ ኣብዚ ትጸንሓና። ምሳይ ክትከዲ ኣይትደልይን ዲኺ? ዘይትደልዪ እንተኾንኪ ንሳልሕን ንፋጥማን ዶ ክወስዶም? ኢሉ ከቕንኣ ፈተነ። ጀሚላ፣ ክንምለስ እንተኾይናስ ሕራይ በል፣ ምሳኻ ክኸይድ በለቶ ነዲኣን ኣሕዋታን ሰሰሪቓ እናጠመተት። ንፍዕቲ ጀሚላ፣ ኣነ ኸኣ ንስኺ ምሳይ ክትከዲ እየ ዝደሊ እናበለ ነቲ ጸባ ፍስስ ዝብል ደርጊ ስኑ ጫሕ ኣቢሉ ሓጎሱ ኣርኣያ። በሊ ድሕሪ ጽባሕ ንግሆ ክንከይድ ኢና እሞ ክዳውንትኺ ሎሚ ሕጸብዮ ኢሉ ከም ትቀራረብ ገበራ። ዓብደላ ካብዚ ዝመርር ነገር የልቦን ኢሉ ዝናሩ ዓጢቑ ሕነ ክፈዲ ክጋደል ክኸይድ እዩ ኢሉ ዝብገሰላ ንግሆ መጸት። ኣብቲ ናይ ምፍናው ሰዓት ኩላታ ስድራ ኣብ ኣፍ ደገ ናይቲ ገዛ ዘላ ዝተኾመረት ድኹዒ መጺኣ ነበረት። ኣባላት እታ ስድራ ኣብኣ ኮይኖም ነቲ ቀስ ኢሉ ፈሽ ፈሽ ዝብል ዝነበረ ንግሆ ጥዑም ጠሊ ዘለዎ ንፋስ እናተሃርሙ ነዊሕ ነንሕድሕዶም ተጠማመቱ። እቶም ክልተ ቆልዑ በቲ ምድፍናቕ ወለዶም እናተገረሙ ዋይና ይዓሳ ኢሎም ይጥምትዎም፣ በብተራ ኸኣ ብኽዳኖም ይውጥጥዎም ነበሩ። ሰዓዳ ነቲ ክዳና እናሰሓበ ሕልኽልኽ ኢሉ ዘሸግራ ዝነበረ ቆልዓ ርእሱ እናሓዘት እቱ ምስ በልኩም ደሃይ ስደዱልና፣ ንጀሚላ ኸኣ ከይትናፍቕ እናኸድካ ረኣያ በለቶ ንዓብደላ። ንሱ ነቶም ዝተረፉ ሰለስተ ቆልዑ እናሰዓመ ሕራይ በለ። ሰዓዳ እውን ሕንቕንቕ እናበለት ንምዕጉርቲ ጀሚላ ብኽልተ ኢዳ ደጊፋ ድሕሪ ምጥማት ደጋጊማ ሰዓመታ። ዓብደላ ንበዓል ሰዓዳ ደሓን ኩኑ እናበለ ንጀሚላ ብኢዱ ናብ ናይ ንዕናይ ምልክት ገበረላ እሞ ጀሚላ ካብ ኣሕዋታ ፍልይ ኢላ ናብ ኣቦኣ ኣበለት። ዓብደላ ከይድና ኪዲ ሒዝክዮም እተዊ ኢሉ ንሰዓዳ ተሰናበታ። ጀሚላ ንኺድ ኢሉ ኸኣ ጓሉ ሒዙ ተበገሰ። ሰዓዳ ደሓን ኩኑ፣ ብደሓን እተዉ ኢላቶም ከም ቅድሚ ዓይና ሰብ ዝኽወሉ እናነብዐት ዘዘው ኢላ ትጥምቶም ነበረት። ክውል ምስ በሉ ኦፋይ ኢላ እናበለት ነቲ ኣብ ጀሚላ ሓዛሊቶ ኣይተርፍን እየ ኢሉ ጫጭ ዝብል ዝነበረ ዓብደላ ሰላም ብኢዱ ወጢጣ ኣጆኻ ዝወደይ ጀሚላ ሕጂ ክትምለስ እያ ኢላ ንብዓቱ ደሪዛ እናኣበደት ነቶም ካልኦት ንዑ ንዑ ናይ ገዛ እተዉ ኢላቶም ደቃ ሒዛ ንገዛ ኣተወት። ዓብደላ ምስ ጓሉ እናተጓዕዘ ከሎ እቲ ቅኝት ተሓቢኡ ሙሉ ዝወዓሉ ጸምጸም በረኻ መገዲ ዓዲ ቀይሕ ሰዓዳ ዘጋጠማ ጸበባ ባዕሉ ክትገልጸሉ ከላን ኣብ ቅድሚ ዓይኑ ኮይኖም እናተራእይዎ እዩ ዝምርሽ ዝነበረ። ዓብደላን ጀሚላን እቲ ካብ ደቡብ ኤርትራ ዝጀመርዎ ነዊሕ ጉዕዞኦም ብምዕራብ ኤርትራ እዩ ዝቕጽል ነይሩ። እቲ ዝነውሐ ጉዕዞ ብኣጋር፣ ዝተረፈ ኸኣ ብመኪና ነበረ። ጀሚላ ንግሆ ትንስእ ምስ በለት ብዙሕ ክላገብ ከሎ ሻሕ ሽዋሕ ዝብል ገዘፍቲ ኣግራብ ናይ ዓርኮብኮባይን ነዊሕ ኣብኡ ምስ ኣተኻ ዕብጥ ዘብል ብዙሕ ኣብራኽ ዘለዎ ምጉያ ዝበሃል ሳዕርን ምስ ረኣየት ቀባሕባሕ ኢላ ተገረመት። ኣበይ ከም ዘላ ጠፍኣ። በቲ ናይ ንግሆ ንፋስ ክንቀሳቐሱ ከሎ ደስ ስለ ዘብል ከኣ ኣብታ ኣብ ጎኒ ኣቦኣ ደቂሳትላ ዝነበረት ኮፍ ኢላ ብዙርያኣ ትሪኦ ነበረት። ኣበይ ከም ዘላ ነቦኣ መታን ክትሓቶ ዓብደላ ክትንስእ ተሃንጠየት። ንሳ እኳ ድቅስ እያ ሓዲራ። ነቲ ኩሉ ጉዕዞ ኣብ መኪና ደቂሳ እያ ወዲኣቶ። ዓብደላ ተበራቢሩ ገጹ ክፍት ምስ ኣበለ ጀሚላ ይዓሳ ኣቦይ ኢና በጺሕና። ኣበይ ኢና በጺሕና? እንታይ ይበሃል እዚ ቦታ? በለቶ። ዓብደላ ፍሽኽ ኢሉ እዚ ሳዋ ይበሃል። ጽቡቕ ዶ? በላ ሓጎስ እናተሰምዖ። እወ ጽቡቕ፣ ግን የፍርሓካ እዩ ኢላ ናብ ካልእ ብምስጋር ካብ ገዛና ካብ ንወጽእ ክንደይ ጌርና? ሓተተቶ። ዓብደላ፣ ሎሚ መበል 18 መዓልትና እዩ። ኣብ ካልእ ዕላል ከእትዋ ደለየ። ጀሚላ፣ ሕጂ ንስኺ ተምሃሪት፣ ኣነ ኸኣ ተጋዳላይ ክንከውን ኢና። ንዓኺ ንቤት ትምህርቲ ሰውራ ክወስደኪ እየ። ኣብኡ ክትመሃሪ ኢኺ። ሕራይ ጀሚላ ጓለይ፣ ናብኡ ድሕሪ ሰለስተ መዓልቲ ንኣቱ ንኸውን። ሕራይ ዶ? እናበለ ደስ ኢልዎ ሕራይ መታን ክትብሎ መልሲ ከይተጸበየ፣ ናብቲ ቤት ትምህርቲ ኸኣ ባዕለይ ከብጽሓኪ እየ። ኣብኡ ከክንዳኺ ብዙሓት ተምሃሮ ኣለዉ። ትምህርትኺ ጽቡቕ ጽቡቕ እዩ ጀሚላ። ናብኡ መመጽኤ ኸኣ ክርእየኪ እየ በላ። ጀሚላ ገጻ ጽውግ ኣቢላ እናተጨነቐት፣ እምቢ፣ ንበይነይ ምሳኻ እየ ዝደሊ። ኣነ ኸኣ ተጋዳሊት ክኸውን ይሕሸኒ በለቶ። ነታ ካብ ኣዲኣን ኣሕዋታን ዝተፈለየትላ ንግሆና ዘከረት። ክትመሃሪ ኢኺ። ደሓር ምስ ተምሃርኪ ኢኺ ተጋዳሊት ትኾኒ። ነቶም ኣብኡ ዝመሃሩ ቆልዑ ምስ ረኣኽዮም ክትቀንኢ ኢኺ። ንእሽቶ እንተኾንኪ ስቕ ኢልኪ ኢኺ ትመሃር። እንተኾንካ ስቕ ኢልካ ኢኻ ትመሃር። ሕራይ ዶ ጀሚላ? እናበለ ለመና። ጀሚላ ካብ ኩሎም ስድራኣ ብፍላይ ብዘይ ዘረባ ስቕ ኢላ ብሓዘን ተዋሕጠት። ካብኡ ኣይሓልፍን እዩ። ሕጂ እውን ካብ ኣቦይ ክፍለ እየ ኢላ እናሓሰበት ቅር እናበላ ህድእ ኢላ ሕራይ በለቶ። ዓብደላን ጀሚላን ኣብ ቤት ትምህርቲ ሰውራ ክልተ መዓልቲ ምስ ወዓሉ፣ ጀሚላ ካብ ኣቦኣ ቁሩብ ፍንትት ኢላ ምስኣቶም ክትጻወት ጀመረት። መቸም ነቶም ቆልዑ ምስ ረኣየት ዝተሰምዓ ሓጎስ ከምዚ ኢልካ ክግለጽ ኣይከኣልን እዩ። ጀሚላ ብዘይካ ናፍቖት ኣዲኣን ኣሕዋታን ምድንፋቕ ናይቲ ክፍለያ ቀሪቡ ዘሎ ኣቦኣን ካልእ ዋላ ሓንቲ ጸገም ኣይነበራን። ዓብደላ ካብ ጀሚላ ተፈልዩ ክስለፍ ናብ ክፍሊ ታዕሊም ክምርሽ ከሎ፣ እንታይ ኾንካ ኢኻ ለይኮን ዓብደላ ካብ ጀሚላ ተፈልዩ ክስለፍ ናብ ክፍሊ ታዕሊም ክምርሽ ከሎ ኣብ ሓሳብ ጥሒሉ ነበረ። ዝናር ዓጢቑ ብረቱ ለጊሙ ስኑ ለኺቱ ነቶም ንሰዓዳ ዘጋፍዑ ኣብቲ ጽምዋ ጎልጎል ክጓዮምን ኣኣርኪቡ ክምንጥሎምን ከሎ ይረኣዮ ነበረ። ሰዓዳ ነቲ እንተተወልደኸ ወዲ ገባ ድዩ ወዲ እቲ ኣምሓራይ ጦር ሰራዊት ወይ ወደይ ኢለ ኸምስ ደቀይ ክጽንብሮ ማለት ድዩ ኢላ ትጭነቐሉ ዝነበረት ቆልዓ ወዲ መን ምዃኑ በቶም ደሓን እዛ ጓለይ ውዒሎም ሓዲሮም መን ምዃኖም ክፈልጡ እዮም ዝብልዋ ዝነበሩ ኣቦይ በረምበራስ ተስፋንኪኤል በዓል ዑና ዓንዶም ክትፈልጥ ከኣለት። ኣቦይ በረምበራስ ኣርባዕተ መዓልቲ ድሕሪ እቲ ኣብ ልዕሊ ሰዓዳ ዝተፈጸመ በደል ድሮ ብኣለማርያም ኣብዛ ትሕቲ ዓቐብ ድባር ዘላ ጎልጎል ወፊሮም ዝነበሩ ቅኝት መነ መን እዮም? ክንደይ ወዲ ገባ፣ ክንደይ ጦር ሰራዊት ከ ነይሮም? ኢሎም ንኣዝማዶምን ንፈተውቶምን ብፍላይ ከኣ ንሓደ በርሀ ዝበሃል ወዲ ሓውቶም ኣብ ቤት ጽሕፈት ናይ ኣውራጃ ዝሰርሕ ምስ ሓደ ተኽለ ገብረ መድህን ዝበሃል ሸዓ ሸዓ ምስኦም ኣብታ ወፍሪ ዝወዓለ ሓቲቱ ሓቲቱ ኩሉ ምስጢር ፈለጠ እሞ ነቦይ በረምበራስ ነገሮም። ነቦይ በረምበራስ ብዘይካ ወዲ ሓውቶም ካልእ ኣዕሩኽቶም እውን ሓጊዞሞም እዮም። ኣቦይ በረምበራስ ሰዓዳ ምስ ሓረሰት ክበጽሕዋ ገጽ ናይቲ ገና ከይተወልደ ወዲ መን ምዃኑ ዝፈለጥዎ ቆልዓ ክርእዩ እናተሃንጠዩ ንሹመለይ ተበገሱ። ሽዑ ሰዓዳ ናይ ሰለስተ ቅነ ሓራስ እያ ዝነበረት። ኣቦይ በረምበራስ እሕሕ እሕሕ ኣቱም ቤት እናበሉ በትሮም ኣውርድ ኣቢሎም ኣብታ ደምበ እንዳ ዓብደላ ርግጽ ከብሉ ከለዉ ሰዓዳ ኣብታ ገበላ ዘላ መደብ ኮፍ ኢላ ቆልዓ እናጥበወት ሓንሳብ ቀው ኢላ ድሕሪ ምጥማት እውይ ኣቦይ በረምበራስ ኢላ ነቲ ቆልዓ ብክልተ ኢዳ ሓቒፋ ሓፍ ኢላ ትቕብል ኣበለቶ። ከመይ ኣለኺ? ከመይ ኣለኺ? እንቋዕ ከኣ እዚ ረኣኺ ኢሎም ስዕም ኣበልዋ። እስከ ቆልዓኺ ኢሎም ከኣ ነቲ ህፃን ጉንቦ ኢዱ ስሕብ ኣቢሎም እናጠመቱ እማ በልዋ። ነተን ኣእዛኑ ከኣ ኣተኲሮም ጠመትወን እሞ ኣማን ብኣማን ኣዛን እንዳ ባሻይ ተስፋይ በሉ ብልቦም። ዓው ኢሎም ከኣ ሃየ ጓለይ ከመይ ኣለኺ? ደሓን ዶ ሓሪስኪ? እናበሉ ኣብቲ ዝቐረበትሎም መንበር ተቐመጡ። ሰዓዳ ነቲ ወዳ ኣብቲ ኮፍ ኢላትሉ ዝነበረት መደብ ኣደቀሰቶ። ናብ ቡን ምፍላሕ ኣተወት። እቲ ህፃን ድቃስ እኳ ኣይውሰዶ እምበር ዓቕሊ ገይሩ ስቕ ኢሉ ነበረ። ኣቦይ በረምበራስ ከኣ መመሊሶም ይጥምትዎ ነበሩ። ኣቦይ በረምበራስ ኣወል ቡን ክሳዕ ዝሰትዩ ሃየ ጓለይ ከመይ ኣለኹም? ቆልዑ ከመይ ኣለዉ? ዓዲ ኸ ደሓን ዶ? ዝብሉ ጥያቄታት ስለ ዝወድእዎም ካልኣይቲ ቡን ምስ ወረደት በለ ሰዓዳ እዚ ቆልዓ መቸም እቲ ሽዑ ንዓዲ ቀይሕ ከይደ ነይረ እንድየ ኣብኡ ዝወዓሉ ኩሎም ፈሊጠዮም እየ። ወዲ ሓውተይ በርሀ ተስፋዝጊ ዝበሃል ኣብታ ፍሾ ናይ ኣውራጃ ጸሓፋይ ዘሎ ደጊም እነሀ ሓጊዙኒ እዩ። ኩሉ ምስጢር ነጊሩኒ። ካልኦት እውን ሓጊዞምኒ እዮም። እቲ ወዲ ኸኣ ካብታ ዝነገሩኒ ንደሓር ዓዲ ቀይሕ ንኽድይብ ኩሉ ሻዕ እዩ ዘጓንፈኒ። ቆልዓ ምስ ተወልደ ንሪኦ ኢለ ደኣ ስቕ ኢለ ጸኒሐ እምበር ሕጂ ግን ደጊም እነሀ እዚ ቆልዓ ወዲ እዩ፣ ወዲ እቲ ወዲ ገባ ክብልዋ ከለዉ ሰዓዳ ወዲ መን ኮን ክብሉኒ እዮም ኢላ ነቲ ዘውረደታ ቡን ከይቀድሐት ጨቢጣ ናብኦም ውጥጥ ኢላ ብምሉእ ኣቓልቦኣ ክትሰምዖም ድሕሪ ምጽናሕ እቲ ወዲ ገባ ዓምጺጹ ከውድቓ ከሎ ኣብ ቅድሚ ዓይና መጺኡ ስለ ዝተረኣያ ብጓሂ ክትኮስ እናደለየት ኡፍ ኢላ ንዘረብኦም ኩልፍ ኣበለቶ። ንሶም ንሓንሳብ ኣ ድሕሪ ምባል ወረ እንተለኪ መስፍን ዕንሹ ዝበሃል በዓል መስሓል ወዲ ኣከለ እዩ። ፍሉጥ እዩ። ኣቦኡ ባሻይ ዕንሹ እዮም ዝበሃሉ። እዚ ቆልዓ ኸኣ ኣብኣ ከሎ ንዑ እዩ ዝመስል። እንዳ ባሻይ ዕንሹ ኣዛናት እዮም። እዚ ቆልዓ ርኢኺ ንዖም እዩ ዝመስል። ሎሚ ግን ኮይኑ መግዛእቲ ፈላልዩና እምበር ኣሕዋትና እዮም ንፈልጦም ኢና ኢሎም እቲ ወዲ ወዲ ገባ ምዃኑ ኣረጋገጹላ። ዘረባ ኣቦይ በረምበራስ ዘምጽኣላ ለውጢ ነይሩ ክበሃል ኣይከኣልን እዩ። ሰዓዳ ግን ነቲ ፍረ መከራ ዝኾነ ወዳ ወደይ ኢላ እወ ሓቒፋቶ ምስ ደቃ ጸንቢራ ከኣ ኣዕብያቶ። ጽንዓት ሰዓዳ ንዝፈልጣ ዘበለ ዘገርም ነበረ። ነቲ ቆልዓ ኣብ ዝባና ሓዚላ ባይቶ ክትመርሕ ከላ ትዕዘብ ዝነበረት ሓንቲ ነዊሕ ጸላም ራድያ ትበሃል ሰበይቲ ንወዳ ወዲ ገባ ተሓባባራይ ህዝባዊ ግንባር ኢሎም ዝቐተሉላ ኣንታ ክንደይ ከ ትጸንዕ እዛ ሰዓዳ? ነዚ ኩሉ ሽግር ጸይራ ክኢላቶ። ወዲ ወዲ ገባ ሓዚላ ከኣ ትነብር ኣላ ኢላ ብጽንዓት ሰዓዳ ክትግረም ከላ ሓደ ሓጺር ቀይሕ መንደዓት ዘለዎም ጎበጥ እናበሉ ዝኸዱ ኣቦይ ገብራይ ዝበሃሉ ሰብኣይ ከኣ ኦ ሰዓዳ ዶ እዛ ሰበይቲ ይመስለኪ? ከምኡ ብኣምላኽ ዝተኣዘዘ ዘይተርፍ ኮይኑ እምበር ክንደይ ግዜ ማበ ኢላ ኣትክኽ ኣቢላቶም ዝነበረት እንድያ ግዲ። ድፍረታን ክእለታን መሰታ ዘለዎ እዩ መሲሉኪ እዩ ኢሎም የድንቕዋ ነበሩ። እቲ ህፃን ፍሑኽ ምስ ጀመረ እሞ ኣሕዋቱ ከፃውትዎ ከለዉ ኣብታ ጽላል መቂዕ ኮፍ ኢላ ክትርኢ ከላ ሰዓዳ ነቲ ዝሓለፈ ታሪክ ብተዘክሮ ትግንጽሎ። ንዓብደላን ንጀሚላን ከዓ ትዝክሮም። ደሓን እዩ፣ ኣብ እዋን ናጽነት ክጽወየሉ እዩ። ናጽነት ንምርካብ ግን ኣንጻር ኩሉ ምግዳል ይፈውሱ። ከምቲ ቅድም ማበ ኢለ ካብ ኢድ ጸላኢ ዝወፅእ ዝነበርኩ ሕጂ እውን ማበ ማበ ኢላ ርእሳ እናነቕነቐት ንዝመጽእ ክትገጥም ድልውቲ ምዃና መልሲ ምስ ሕልናኣ ንወትሩ ተወዓዓለት። እዚኣ እዛ መጽሓፍ መወዳእታ በጺሓ። ኣወዳድኣ ሕጒሳትኩም ዶ ጉያትኩም እንድዒ ግን፣ ብኸምዚኣ ትውድእ እዛ መጽሓፍ። ኣነ መጀመርታ ኣብ 1990 መወዳእታ ወይ 91 ኣንቢብያ። ብጣዕሚ ካብተን መሲጣኒ ብሓንቲ ለይቲ ብሓንቲ ምሸት ዝወዳእኳ መጽሓፍ እያ። ምኽንያቱ እቲ ታሪኻ ኣቀራርባኣ እቲ ጽንዓት ናይታ ናይ ሰዓዳ ኩሉ ስለ ዝምስጠካ፣ ህዝቢ ኤርትራ ንሰውርኡ ንኽሕብሕብን ክሓቁፍን ህይወቱ ኣሕሊፉ ይህብ ከም ዝነበረ፣ ንደቁ ሓቂፉ የለውን እናበለ እቲ ኩሉ መስተንክር ናይ ምትእስሳር ናይ ሰራዊትን ወይ ድማ ናይ ተጋደልትን ናይ ህዝብን ዝነበረ ድማ ብግቡእ ስለ እትርኽ ካብተን መሲጣትኒ ባዕለይ መሪፀ እየ ደንበብኳ ስለ ዝኾነት መወዳእታኣ በዚኣ ትውድእ።